ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም ነዚ መደብ እዚ ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልቲ፣ ርሑስ ኣውደ ዓመት ይግበረልና እናበልኩ፣ ንሎሚ እውን ፍልይ ዝበለ ካብዘን ዓበይቲ ኣጋይሽና መደብ ሒዝና ኢና ክንመጽእ። ቅድሚኡ ግን ራሄል ሓፍተይ ሰላምታ ንተኸታተልቲ ክትብል። ጽቡቕ ሕራይ። ሰላም ንዓኹም ይኹን ዝኸበርኩምን ዝኸበርክንን ተኸታተልትና። ከም ዝትዕዘብዎ ዘለኹም ቅንያት ኣውደ ዓመት ቅንያት ፌስታን ደስታን እዩ ዘሎ። ንስኻትኩም ድማ ኣብ ዘለኹም ኮይንኩም ርሑስ ኣውደ ዓመት ክገብረልኩም ኣብ መላእ ዓለም ንዘለኹም ኤርትራውያን ከምኡ ድማ ኣብ መላእ ዓለም ንዘሎ ህዝቢ ብምሉኡ ርሑስ በዓል ክኾነሉ ንምነ። ኣሜን። ሎሚ ከምቲ ኣሪታ ዝበሎ ኣቐድም ኣቢሉ ዓባይ ጋሻ እያ ዘላትና። ቅድሚ ሕጂ ኣብ ስቱድዮና ጸዊዕና ንዕልለን ኔርና። ሎሚ ግዳ ብምኽንያት ኣውደ ዓመት። በዓለ ፋሲካ ኣብ በቤተን እንዳኸድና ፍሉይ ዕላላት ንዕልል ኣለና። ኣሪታ ሓወይ፣ እንታይ እዩ ዘሎ መደባትና ሎማዓንቲ? ናብ መን ንኽንከይድ? ኣዝዩ ማለት ፍልይ ብዝበለ ሓፈሻዊ ብዛዕባ እቲ ኣውደ ዓመት ኣቀራርባ ወይ ድማ እቲ ኣዳላልዋ ምግቢ ጥራሕ ዘይኮነ፣ እንኮላይ ምስ ድሕረ ባይተአንን ናብ ድሕሪት መሊስካ ምስ ስድረአን ዝነበረ ህይወትን እንዳዕለልካ ተካይዶ መደብ ስለ ዝኾነ፣ ንእስነት ምስ ዕላል። ሓጃይት መንደል ይኸልወና። ሓጃይት ካብተን መንደል። ኣለዋና ንብለን ባህራት ኣዴታት ተጋደልቲ ድምፃዊት ሓጃይት መንደል ኣብ ከባቢ ቤታ ንርከብ ኣለና። ሕጂ ብቐጥታ ኣቲና ድማ ክንረኽባ ኢና። ብዛዕባ ምድላው እንታይ ኢና ክነዳሉ ግን ብሓባር ኮይንና ክንርኢ ኢና። ምስ ቀረጽቲ ካሜራማን ነጋ ምስ ዘማዳ ኢና ንኺድ። ምክትታልኩም ኣይፈለየና። ስለ ምክትታልኩም ኣዚና ነመስግን። ርሑስ ኣውደ ዓመት ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእ። ንዓና ይብል ራኪ ሓፍተይ። ጠጠው ኣቢልናዮ ጸኒሕና ኢና። ኦኬ። ንዕበል ራካ ሓፍተይ፣ ቁሩብ ድንጉይ ኢልና ኣለና። እንታይ? መርሓባ፣ ወይለይ ባዕላይ ኢኻ። ኣጃይተይ፣ ሰቤት፣ ሰቤት፣ ኣለኹ። መርሓባ፣ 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 መርሓባ። ሓጎሰና፣ ሓጎስ ኣሜን፣ ኩልና፣ ኣሜን። ኣጃይተይ፣ ኣጃይተይ። ከመይ ቀኒኺ? ሕጂ ኣብጽሓና። እንቋዕ ኣብቅዓና። ከመይ ኣለኺ? ደሓን ዶ ቀኒና? ደሓን ዶ ቀኒና? ከመይ ቀኒና? መርሓባ፣ መርሓባ። ክዳንካ። ኣው፣ ሃንደበት፣ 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 ሃንደበት። ሕራይ፣ ሕራይ። ደሓን ንዕሞ እዚኣ ምስ ኣተና ኢና ንዕለል። ናይ ኣደ ኣላትና። ናይ ኣደ ኣላትና። ናይ ኣደ ውራይ ኣላትና። ካባኺ ክንመሃራ ዝደለና ኣላ ኣገዳሲት ሓበሬታ። ጥራሕ ደው ኢልና ንመጽእ ኣለና ኢልና፣ ብዛዕባ ኣውደ ዓመት ድዮም ክዕልኒ ዋላ እንታይ ኣየነጸርናዮ። ኣነስ ክትበጽሑኒ ኢለ። ብዓቢኡ ገጽ ክትብርሃን ገጽ ክንርኢ። ካልኣይ ከኣ ናይ ኣደ ድኻ ኣደሊና ኣብዚኣ። እወ። ኣይ፣ እዚኣስ ሓጁ ጥራይ እያ ክትገብራ ትኽእል ኢልና። ፍልይ ዝበለት እወ። ፍልይ ዝበለት። እንታይ እያ እሳ? ገዓት ደሊና፣ ቃሕ ኢልና ግደ ሓጂ ተይ። ናይ ኣውደ ዓመት፣ ናይ ኣውደ ዓመት ገዓት። ቢጣጦ፣ ንገዓት ኢልክን ኢኹም ተሰኪምኩም። እንታይ ደኣ እሞ፣ እንታይ ደኣ እሞ? እዚ ዶ ንገዓት ይኸውን እዩ? ኣየናይ ደኣ? እምበር ተኸ ጠፋእና። እምበር ተኸ ገዓት ትበልዑ ኢኹም? እተን ኣዴታትኩም ሲ ከይጸርፈን እምበሪ ኣየስተብሃልኩምለን። ሓቂ እያ ግን፣ ሓቂ እያ፣ ብስርናይ። ኣዴታትኩም ብስርናይ፣ ብስገም፣ እ? እዘን ኣዴታትኩም መታሕት ከኣ ብልቱግ፣ ማሸላ፣ እ? ሓዋዊሰን እየን ዝገብራ። ማለሽ። በዚ፣ ማለሽ፣ ሓጃዊተይ፣ ናይ ተብተብ ኢና ጌርና፣ በሊ ዋላ ብኩዕ ኹን ለቢቶ ጌርክ እምበር ኣይትሓዝልና፣ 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 ኣይትሓዝልና። ኣይ ገዓት። እሞ እንተ ደኣ ክንገብር ኢና ደኣ? እዋ። ገዓት ጌርና ክንከይድ ገዛ ዋላ? ኣይ፣ ማይ ላፋ ገይረ ክገብረሉ። ገዓት ገዛ ከይጠዓምናስ ኣይንኸይድን ኢና፣ ሓጃይተይ ማዓረይ። በሉ ንዑና ይተወከፈሉ እሞ። ከፈሉ ግዜ ተብተብ ኣቢልና ይቕሬታ። እረ፣ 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 ከይዳ ኣለናኪ ይቕሬታ። ከይዳ ኣለናኪ። እታ ገዓት ናይ ኣዴታትኩም ክገብራ። እረ። ሓጃይተይ። እረ። የቐንየልና። ጉያ ጉያ እዩ ናትና ኸዓ። ፊና ሒዝካስ ዘብዘብ። ኣንቲ ራኪ ሓፍተይ፣ ክንድዚ ተብተብ ኣሎ ኢኻ ወላ ሓንቲ? ዋይ፣ ስራሕ ደኣ ኣላታ እንድያ። እውይ፣ ኣታ ሓጁ መዓረይ። ውይ። ውይ፣ ክብረት ሃበልና። የቐንየልና፣ የቐንየልና ሓጁ መዓረይ። ዋይ፣ ካሜራማንና ኸዓ የቐንየልና። ዋይ፣ እንጣጢዕ። ኣሰ። ጸባ ስተይ፣ ሓሊብ ስተይ፣ ሓጃይተይ። ሽኩረን። ዋይ፣ ጸባ ስተይ ናይ ብሓቂ ክጥዕም። ክጥዕም ደኣ። ናይ ኣዴኻ ጥዕም ተመክሮ ቀሊል ነገር ኣይኮነን። ኩሉ እቲ እግዚኣብሄር ከዓ ሕጉሰካ እዩ። ኣብ ቦትኡ ነናቱ ጽባቐ ነናቱ ኣሎ። ኣንተ እንታይ ደኣ ደይመኸርክኒ ደኣ ፊኖ ሰፍሲፍና እናመጻና። ኣነ ደኣ ሓቂ ዘረባ ትሓይሽ ገዓት ሕውስ ተተብለሉ ዶ ሕውስ ገዛ ኣሎ እንዶ? እምበር ከም ሓቂ እኳ ናብ ሓጂ ክንመጽእ ከለና ቡልቱጋ ጥሒንካ ኢኻ ትመጽእ። እታ ምኽንያቱ ልዕሊ ኩሉ ምስ በዓል ጽጌ እውን ብስራሕ ምሳኺ ስለ ትራኸብሲ ከም ኣዴኺ ትፈልጥያ ኢኺ። ጥራሕ ብስነ ጥበብ ደይኮነስ ኣዴኺ እያ ንዓኺ። ደሓን። ብልቱግ ስርናይ ስገም ኣጥሒንካ ኢኻ ንዓመታ ካብ ከረን፣ ካብ ከረን፣ ኣብ ከረን ነጥሕኖ። እወ፣ እንታይ ጸገም ኣሎ? ኣብኡ ንጉዕቶ እምበር። እሞ ፍልይ ኢላ እያ ገዓት ቡልቱግ ኢና ክንርኢ ሕጂ። ገዓት ቡልቱግ እያ ትጥቀም ሓጂ ኩሉ ግዜ። ገዓት ብሌን ከዓ ክትፅብቕ መዓት እያ፣ መልክዕ ኣለዋ። ገለ በለ ኣብ ሓሊብ፣ ኣብ እባ ይቕሬታ፣ ኣብ ሒላብ። ኣብ ሒላብ መትሓዚ፣ እወ። ሓሊብ ስንካ ጸባ እዩ። ጸባ እዩ፣ እወ። ኣብ ሒላብ እያ ትቕረብ። ውይ፣ ማራ እያ ኣብዚ ክሊፓት እንድየ ዝሪኣ። ስለዚ እታ ኣብ ክሊፕ ንሪኣ ሲ፣ ኣብ ናይ ብሌን ደርፊ ድዩ፣ ኣብ ናይ ዝኾነ ሓፈሻዊ ብዛዕባ ንብሄር ዝውክል ኣብ መደብ ናይ ቲቪ ዝቐርብ ሲ፣ ትሪኦ ኢኻ እቲ ናይ ኣቀራርባ። ትሪኦ፣ ትሪኦ፣ ትሪኦ። ኣዝያ ዝውትርቲ እያ። ብጣዕሚ። ስለዚ ንዓ ኢና ክንዕዘብ ሎማዓንቲ። ንዓ ኢና ክንዕዘብ ሎማዓንቲ። ተኸታተልትና፣ ንቐደም እንጣጢዕ እያ ቀሪባትና ዘላ ሓጂ። እንጣጢዕ ኣብ ዝበዝሕ ግዜ ኣብ ግዜ ጾም ኣርብዓ። ስዋ ድዩ? እዚ ደይበልጽ ንጥዕና። ኣጀ። ጥዑም፣ ጥዑም፣ ጥዑም። እዚ ደይበልጽ ንጥዕና። ናይ ዝቐነየ ጾም በስ መተርከሲ መዓንጣ። መተርከሲ መዓንጣ እዩ። ገዓት ቡልቱግ ኢና ክንዕዘብ። ስለዚ ፍቱዋትን ክቡራትን ተኸታተልቲ ኣብ ኩሉ ኩርናዓት ዓለም ኮንኩም ነዚ መደብ እዚ ኣብ ምክትታል ትርከቡ ዘለኹም፣ ሎሚ ከምዚ ትዕዘቡና ዘለኹም ኣብ ቤት ካብተን ባህራት ስነ ጥበባውያን ሓጃይት መንደል ኢና ዘለና። ስለዚ ብፍልይ ዝበለ ንሕና ዝሓሰብና ገዓት ፊኖ፣ ሓጁ ግን ገዓት ቡልቱግ እያ ከተርእየና። ስለዚ ኣዝዩ መሳጢ ዝኾነ ግዜ ክንሕልፍ ኢና። ምክትታልኩም ብኽብሪ ንዕድም። የቐንየለይ። ደጊምና ርሑስ ኣውደ ዓመት። እንጣጢዕ ጥዒምካ ትፈልጥ ዲኻ ኣሪተ? ዋ፣ መፍተተይ። ትጥቀመሉ ኢኻ? ራካ ሓፍተይ፣ ኣዝየ እየ ዝፈቱ። ግን ኣብ እዋን ጾም ኣርብዓ ጥራሕ እንድያ ኮይናትኒ። ንሳ እንድያ። ንቕሱን። ኣነስ ዋላ ባዕለይ ሕሹኽ ክብላ እየ ንቕሱን። ክኸይድ። ሕጂ፣ ሕጂ ባዲናኪ ይቕሬታ። ንዕበል፣ ኣርሕቢ በዚ። ምሳና ከፈል። ኣነ በዚኣ ኮፍ ክብል። ኣነስ እባ ገዓት ገዓት እባ ከብለኩም። ስጋዕ ትጥወ፣ ስጋዕ ትጥወ የለ። መን ክጠውዮ፣ ባዕለይ እንድየ ዝጠውዮ። ሕራይ በሊ፣ ሕራይ በሊ። እሞ ተዳሊኺ ክንከይድ ንኽሽነ? ዘይኣምን። ንኽሽነ ክንከይድ። ሓቅኺ። ንሕና ኸዓ ኢድኪ ዝሓለፎ ኢና ንደሊ። ልዕሊ ኩሉ። ትበልዖ እንተኾንክን። እወ፣ ንበልዕ። ግደ። ክቋየቕ እየ እንድሕር ዘይበልዕኩሞ። በቃ፣ ሓጂ ሓፍቲ። ዘይበልዕኩሞ ክቋየቕ እየ። እሰይ፣ እዞም ካሜራማና፣ እዞም ኣካየድቲ ስራሕ ኮይና ኩላትና ጸጥ ከነብላ ኢና። ገሊኦምሲ። እወ፣ ድበልዑ መስሊ እንዶ። ገዲፈዮ ኣለኹ፣ ገዲፈ። ድበልዑ መስሊ። እሞ ሕጂ ክንመጻኪ ተዳሊኺ? ሕራይ ክጽዋዕኩም። ሕራይ፣ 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 ሓጂ ማዕረ። ክፈል። ሕራይ ኣሪታ። ደሃይና ክትገብር እንዲያ ንኽላ ተረኻኽበና። እንታይ እዋን ተሰሊጥዋ? ሰሊጥዋ። ዋ። እወ። ረካ ሓፍተይ። ምሳና ተጓዓዙ። ናይ ኣዴታትኩም ገዓት ማይ ምስ ፈልሐት፣ መጀመርያ ማይ ትመቅል፣ እታ እትኣኽለካ ናይ ገዓት ዓቐን ማይ ትገድፋ፣ ድሕሪኣ ጨው ተእቱ። ስለምንታይ ድሒራ ትኣቱ ኣላ ከይትብሉ፣ ጨው ኩሉ ግዜ ኣብ ማይ ምስኣ እንድሕር ፈሊሓ ኣይትበስልን እያ እታ ገዓት። ኣይትበስልን እያ? እወ፣ ኣይትበስልን እያ። ማይ ጨው እንድሕር ኮይና ኣይተብስለልካን እያ። ሕጂ ኣብ ገሊኡ ብጌጋ ምስኡ የፍልሖ። ሕጂ እንታይ ኸውን? ባጥዖ ኸውን እቲ ገዓት። እንታይ እዩ እቲ ጨው እዩ ከምኡ ዝገብረን ዘሎ፣ ምጥዋይ ስለ ዝሰኣና ኣይኮነን። ጥራይ እቲ ጨው እንታይ ገብሮ? የለምልሞ። የለምልሞ ስቕ ኢሉ። ለምባ ለምባ። ለምባ ለምባ የብሎ፣ ኣይበስልን ከዓ። ስለዚ ሕጂ ጨው የኽእቱ። ምስ ፈልሐት። ማይ መቒለ ኣለኹ ተኣኽለኒ። ሕጂ ማይ ቅድም በይና ኣውዒናዮ ኣለና። ኣፍሊሕናዮ። ኣፍሊሕናዮ። ፈሊሑ ምስ ፈልሐ መቒለዮ ኣለኹ። ኣብ ክልተ። እወ፣ ምኽንያቱ ክግዕት ከለኹ ካልኣይ ማይ ዝበሃል ኣሎ። ሕጂ ሽዑ የእትዎ ማለት እዩ። ኣብታ ካልኣይ ማይ ተኣቱ ኢና ሕጂ እታ ጨው ንገብራ። እታ ካልኣይ፣ እታ ቀዳመይቲ ማይ መቒልና እንዲና፣ መቒልና ክሳይ ጌርና ኣለና። እታ ካልኣይቲ ዘይኮንና ሕጂ ካልኣይቲ እውን ክትእትዋ ትኽእል ኢኻ። ግን ዝያዳ ምስዚኣ እንተኾይና እቲ መቐረት ክሳይ ይገብር ማለት እዩ። ንኣሬ እንታይ ክብሎ ጸኒሐ? ልምዲ ናይዚ ገዛ ወይ ድማ ናይ ደዓበየትሉ ልምዲ ገዓት ብልቱግ ኢና ክንበልዕ ንኸውን ክብሎ ጸኒሐ ንኣሬ። ንምለሳ፣ ጽባሕ ንምለስ። ገዓት ብልቱግ ዝደለየ፣ ሃንደበት እንዲና ከዓ መጺና። ኣጥሕኒ ገዓት ብልቱግ ክንበልዕ ኢና ክትብሉ ኣለኩም። ምኽንያቱ እንታይ እዩ ባህሪኡ ብልቱግ? ነውሕ ኣይጸንሕን። ስለዚ ነውሕ ስለ ዘይጸንሕ ውሑድ ውሑድ ኢኻ ተጥሕን። ብውሑድ ኢኻ ተጥሕን። ብጣዕሚ እወ። ከምዚ ሕጂ በዓል ኣነ 25 ኪሎ ብሓንሳብ ተጥሓኒ። ብብልቱግ ዘረባ ክሳዕ ዳዕቤና ምብላዕ ኸነ። ብብልቱግ። ኣነ ብገዓት ብልቱግን ብማሸላን እየ ዓብየ። እወ። ስለዚ ነታ መኾስ ክትጸልውያ ጸኒሕኺ? እወ። ስለምንታይ ገለ ነገር ክህልዋ ይኽእል። ከምኡ እየን ዝገብራ ኣዴታትና። ኣብታ እቶን ከምዚኣ ገይረን ጽሉ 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 የብልኣ። ሽዑ ኣብዚኣ የእትዋ። ይግዕታላ። ኣነሲ ኣይተሓዙለይ ኣብዚኣስ ክሽነ እንዳኣተኻሲ ነውሪ እንድዩ። ጸጉረይ እወ ከይተሸፈንኩ ኣትየ ጸጉረይሲ። ዳሓን። ኣይተሓዙለይ። ጸገም የብሉን። ጨርቂ ዝኾነ ከይረስን እንተልየኪ ድሓጂ። ደሓን ኣለኒ። ናይ ኣደ ለሚድኪያ። ኣለኒ ደሓን። ኣለዎ ጨርቂ ኣለዎ። ባዕሉ ኣለዎ። ገዓት ብልቱግ ከመይ ይዝውተር? ኣባና? ኣብ ዓዲ? መታሕት። ብሊን፣ ብፍላይ ብሊን ትግሬ ገዓት ብልቱግ ብጣዕሚ እዮም ዘዘውትርዎ። ገዓት ብልቱግ፣ ብልቱግ መብዛሕትኡ ግዜ ክረምቲ እያ ትብላዕ። ኣብ ክረምቲ እያ ትብላዕ እታ ገዓት ብልቱግ? ክረምቲ እያ ትብላዕ። ምኽንያቱ ስለምንታይ ይብል ለባም። ብልቱግ ብባህሪኡ ሙቐት ይፈጥር እዩ። ብልቱግ። ሕጂ ሓፂን ብብዝሒ ኣለዎ። እቲ ሙቐት ብርቱዕ ክሳይ ይገብረልካ ስለ ዝኾነ ክረምቲ ንግዜ ቁሪ ኢሎም እዮም ዘቐምጥዎ እኽሊ ናይ ብልቱግ። እወ፣ እንድሕሪ ብብዝሒ ዘይኣትዩ ሓጂ ክሕግዘኪ ዶ? ናና ደሓን ንክረምቲ ኢሎም የቐምጥዎ። ክረምቲ ብልቱግ ጥራሕ ኢኻ ትበልዕ። ስለዚ ኣይትቆርርን ኢኻ። ኣብ ንግሆ ገዓት ብልቱግካ ቆሪስካ ትወፍር። ብርግኦ ድያ ብምንታይ ትስነ? ብጠስምን ብርግኦን ትብላዕ። ጠስምን ብርግኦን እዩ። ርግኦ ጋሺ። ርግኦ መታሕስኻ እባ። እወ። ጋዕ ምስ በለት እያ። ሕጂ እታ ናይ ዓንተወይ ማይ ነእትዋ ኣለና። እዚኣ እታ ናይ ማይ ነእትዋ ኣለና። ዘይነበረት እያ። ዘይብላ። እዚኣ የብላን ጨው። ምኽንያቱ ነቲ ንምብሳል ዝያዳ ክትሕግዘና እዩ እቲ ዕላማ ናታ። ሕራይ፣ ግርም፣ ግርም። ሓጂ ብንእስነትኪ ከለኺ ንመጀመርታ ግዜ ዝገዓትክያ ገዓት መዓስ ነይራ? ኣብ ዓዲ ዲኺ ነይርኪ ኣብ ገዛ ምስ ስድራ ወላስ? ኣነስ ዝኽትምና ሕማቕ እንድዩ። ብፍላይ ኣደ። ዝኽትምና ማለት ሲ ሞት ኣደ እዩ። ስለዚ ኣነ ዘኽቲመ ምስ ኣሞይ እየ ዓብየ። ሕጂ ኣደይ ምስ ሞተት እያ ወሲዳትኒ። እዛ ዝኣልየኒ ሰብ ስለ ዘየለ፣ ኣቦይ ንበይኑ ሓንቲ ክገብር ኣይክእልን እዩ። ክልተ መነቲት ኢና ነርና። ነታ ሓፍተይ ዓባየይ ነደይ ዝወለደታ ወሲዳታ፣ ንዓይ ከዓ ኣሞይ ወሲዳትኒ። ስለዚ ኣብቲ ዓዲ ምስ በልኩ ከባቢ ጓል 11 ኣቢለ ንዓደይ ከይደ። እንዳቦይ ማለት እዩ። እንዳቦይ ከይደ እቲ ገዛ ኣነ ማለት እዩ። ጓል። እቶም ዓበይትስ፣ እዎ፣ ሕጂ ብንእሽተይ ከለኹ ኣብ ዓመት፣ ሓንቲ እዚ ክሳይ ናይ ፍልሰታ፣ እዚ ኣብ ክረምቲ ትመጽእ ማርያ ኣላ። ማርያ፣ እወ። ገዓት ትበልዓ ኣላ። እወ። ክሳብ ከምኡ እየ ዓቢ ቁራዕ ገይረ ግዕት ነይረ። ብንእሽቶኺ? እወ፣ ብንእሽቶ እየ ትሒዘ። ስለዚ ገዓት እንድሕሪ ብዓይነይ ርእየ ከማን እፈልጣ። መዕበይትኪ እያ ናይ ብሓቂ፣ ገዓትሲ ነታ ዓብይትኺ። ኣብ ሰውራ ከመይ ትናፍቕያ ነርኪ ሕጂ? ሰውራ ደኣ እሞ ንሱ እንድዩ ነይሩ መግብና። ዋ። ገዓት? ዋ። ተተረኺባ ደኣ። እወ። ትጉዕቱ ነይርኩም? ገዓት ብገዛእ ርእሳ እያ። ገረብ ብሓኽላ እያ። ገረብ ብሓኽላ እያ ትበሃል። እወ። እዚኣ ማይ እቱ ተብለላ፣ ሽዑ ስቆ ምስ ኮነ፣ እታ ስቆ ተውፅኣ። እታ ስቆ ከምዚኣ ጌርካ ጸንቂቕካ ኣውፂእካ ኸዓ ልክዕ ከምዛ ጠስሚ የብላ፣ ዋ። ርጉእ የብላ። በታ ስቆ ኣነ እንታይ ገዓት ትብላዕ። ገዓት ብነብሳ። ዋ። ዋ፣ ዓጂብ። ገዓት ብነብሳ። ዋይ። ባዕላ ንባዕላ ማለት እዩ። ከምዚ ሕጂ ብድስቲ ይኮነን ብዝስንከት ዝብላዕ ኣንዘብልን። ብድስቲ። ናይ ሜላ ደኣ እሞ ኣብ ድስቲ። ሆ እንዳተባሃልካ ምስ ብጾትካ። ይዝከረኒ ኣብ ፈልከት ኩነታት ናይ ምዝላቕ እዩ ነይሩ። ሕጂ ተቐዳደም ስለ ዝነበረ ድስቲ ዓቢ ሰኽቲትናስ ተቐላጠፉ ገለ ነገር ብልዑ ተባሂሉ። ግዕት ኣቢልናያ። ገዓቲት ኣነ እየ ነይረ። ግዕት ኣቢልና ሬንኮት ጎማ እዩ። ኩዕት ኩዕት ኣቢልና ነቲ መሬት ኩዕት ኩዕት ኣቢልካ ነቲ ጎማ ኮፍ ተብልዮ፣ ግልብጥ ተብልዮ። ንዑ፣ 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 ንዑ ኢልኪ ኸዓ ይጎዩ ሕጂ። እንዳበሉ እዮም። ሕጂ ዕጠቕ፣ ዕጠቕ ተባሂሉ። ውይ። ነዛ ገዓት እታ ሬንኮት ኣልዕልዋ ተባሂሉ። ግን ድፍእ። ክሳብ ሕጂ ትረኣየኒ። ዋ። እታ ገዓት ኩሉ ግዜ ብጥሜተይ ስለ ዝኸድኩ ኣቤት። ንሳ ትረኣየኒ። ስለዚ ሲ እዋይ፣ ክብደት ናይቲ እወይ። ሰውራ እቲ ህይወት ሲ ብጣዕሚ፣ ብጣዕሚ። እቲ ህይወት ሲ ክቕበለኪ ዶ ይቕሬታ? ኖ፣ ኖ፣ ደሓን እዩ። ክጠውየልኪ፣ ክትዕልሊ ኢለኪ እየ። ጸገም የብሉ። ሕራይ። እንዳዕለልኩ እባ። ዋ፣ ሕጂ። ሕራይ። ደሓን ኣብዚ ኣለዎ ክርቢት። ጋሻ ጓልን ጋሻ ኣድጊ የለን እዩ ዝበሃል። ዘይቐመጥካ ጓል ክንደይ ኢኻ? ጓል ጆኺ። ውይ፣ ጓለይ እዋ። ጓል ክንበሰ። ጓለይ። ቢልኪያ ዶ? በቃ። ኣልኪ። መርሐዲ። ግርም። ሕራይ። እዚኣ ወዲእና ኢና ምሽ? ወዲእና። ሓጂተይ፣ ኣብ ብሄረ ትግርኛ ንጋሻ ኩሉ ግዜ ብኽብሪ ኢልካ ትዕድሞ ሲ፣ ሕራይ። ብደርሆ ኢኻ ትቕበሎ። ኣብ ብሄረ ብሌን ከ ብምንታይ ትቕበሎ? ክልተ እዩ ክሳዩ። ሕራይ። መጀመርያ መቐበሊትካ ገዓት እዩ። ኣየኮ፣ ብገዓት ኢኻ ትቕበሎ። መጀመርያ እትቕበላ ገዓት እያ። ድሕሪኣ ሕሩድ ዝነኣሰ መሓስእ ወይ ከዓኒ ከምዚ ወጠጦ ኣጸቢቑ ዘይደልደለ። ካፕሬቶ። ከምኡ እያ፣ ከምኡ ኢኻ ትቕበሎ። ቀዳመይቲ ግን ብገዓት ኢኻ። ብገዓት ኢኻ። ምልእ ምስ ኣበላ ከብዱ ገዓት ቡርቱግ ገይሮም። ድሕሪኣ ዘላ እታ ካብኣ ከላ ተቖልያ፣ ተቖልያ፣ ተቖልያ ትመጽእ፣ ኮፍ ትብል ምስ ኩሉ ክሳያ ኣዕጽምትኻ ትበልዕ። ኣብኣ ከላ። ሕጂ ተይ መዓስ ክትከዲ ንኒው? ኣይከይድን እየ፣ ኣይከይድን እየ። ደድሕረይ ክመጽእ። ደድሕረይ ክመጽእ። ደድሕረይ ክመጽእ። ክሕግዛ፣ ክሕግዛ እዛ ኣደይ እስኪ ንዓ። ከይመጸት ከላ ሒላብ ከተምጽእ እንድያ ከይዳ። ራኪ። እውይ፣ ኣሮን። ከመይ ኢላ ሒዛቶ ጸኒሓ? ሕጂ ተይ ክንደይ ዓመት ድያ ለሚዳቶ ኢላትክ እንድያ። ጨርቂ ኣለዎ እዚ ኢላትክ። ኣዴታትና ብኸምኡ እኮ እዚ ናይ እቶን ናይ ዝኾነ ነገር ዘየንድደ። ሓቅና። ካልእ ለሚድና ወደይ። ካብቲ ዘሪብኪ። ዎ፣ ከይትነዲ። ደሓን ኣሬታ። ክንድረካ ሓፍተይ ዘትሕሸኪ እሳ ንእሻትክላ ምቹእ ክትብል ትወጣ። ወይለ፣ እኮ፣ ዝነህልካ ሕጂ። ሕጂ፣ ወያ እሞ። እኮ። እኮ፣ ሓፍተይ ከኣ። ኣይ፣ ኣይ፣ ኣይ። ጽይቕለይ ኣለኺ ትኾኒ። ኣቢሰ ዶ? እውይ፣ እንታይ ደኣ? ደሓን። እንታይ ደኣ እዩ ዝኸ? መትሓዚ። ወይ መትሓዚ ሓጅተይ። ወይ ዘን ደቀይሲ፣ ወይ ኣነ ዘን ደቅናሲ። ሓጅተይ። ኢደይ ሞይተ እየ ጸኒሐ። ከማን ሓጀማ። ደኣ ጸኒሐ። ተላመድኦ ናይ ኣዴታትክን። ኢደይ፣ ዋ። ገል ገምጥልያ ኢኺ። በቲ ኣሓዝሞ በታ ክሳይኪ። ሓራይ። ግምጥል ኣብልያ ከምዚ ጌርኪ። ሓራይ። ክሕዘልኪ ዶ? ከማን ደኣ። እስከ። ጽናሕ ደኣ። ዋይ። ኣጆኺ። ካብ ኣደይ ዶ ክሓምቕ? ርኢኺ ዶ? ሕጂ እንታይ ስለ ዝኾንኪ ከም ኣብያትኪ? ኣብ ዒጠያ ኣነ። በቃ ሓፍተይ ሽቶ ነኳይ ክኽተርምና ነዛ ገዓት። ኣባላሻትልኪ ዶ? ኣብ ዒጠያ ኣነስ። ኣጅተይ። እስከ ኣይኣከብኩዋን። ኣይኣከብኩዋን ርኢኻ ዶ? ቅድም ትህብያ ብመኾስ። እወ፣ መገዲ። ሓደ ኣጸቢቕኪ ትሓስያ ስለ ዝጸናሕኪ፣ ኣቢላትኪ ነቲ ወሰን ዘሎ ኣኪባቶ። ወሲዳቶ። ሕጂ ከምዚኣ ትገብሪ። እኮ ገዛ ምስ መጻና ንፊዓ፣ ከቢድ ንፊዓ። ገዓት እያ ከማን ቀሪባ፣ ሓቂ ሓይሽ። ዋ። ዋ፣ እሞ ግን ጥበብ። በሉ። ምስ መጻና ጠስሚ ከንጥበላ እሞ። ሓራይ። ቁሩብ። ኣይገድፋን እየ። እንታይ ከተምጽእ? ገዓትስ ንዓይ ክትፍትነኒ? ገዓት? ኣንበሳ፣ ኣነ መስኪረልክ እንዴ? ምሽ ደኣ ሪታ? ናይ 10 ሰባት ገዛ ኣብ ገዓት ንቁሱን ክትሪኣ ምስ መጻኽን ባዕልኺ ስለ ዘዳለኺ ኣሕሊፈ። በል ገምጥልለይ ኣብዚኣ። ሓራይ። ኣብዚኣ ክተብል እያ፣ ግደፍያ። ረኪት የራ እንዚ። ኣነ ገሪምኒ ኩሉ ዓይነት መሳርሒ ኣለዋ። ኣሎ። እቲ ባህላዊ ርአዮ። ባህላዊ ሓሊብ። ስራሕ እዚ፣ ዕንጨይቲ። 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 ብዕንጨይቲ እዩ ዝስራሕ። ዓይነቱ እንታይ ኮን ይኸውን? ርአዮ ክጸርቡ፣ በዓል ጸረብቲ። ዑበል እያ። ዑበል። እሰይ። ኣይ እኮ። ንባዕላ እውን ፋብሪካ እያ። ፋብሪካ መኽበቢት እያ እታ ቦታ ዋላ። ትሕግዘካ እንደ። ኣረ ሓጂ መዓረይ። እዚኣ ንቕርበላ ዘለና ሽማ እንታይ እያ? ሓጃይተይ? ሒላብ። ሒላብ። ወይ ከዓ ግባር። ግባር። ብብሌን እያ። ብብሌን ግባር ትበሃል። ግባር። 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 ሕዛ ደኣ። ሕዛ ኣለና። ሓዴና ንሓዝ። ሓዴና ሒላብ፣ ሓዴና ግባር ንሓዝ። ሒላብ ደኣ እሞ ትግርኛ እንዳለ። ደሓን ቡምባ ኣላ። ኣሎ። ደሓን። ሓፂር እያ። መድሓን። ኩሉ ኢድ ኣንበር ጠረቅ ጠረቅ ኣቢልካ። ፀገም የለን። እሰይ፣ ማሻኣላ። እሺ። ዋይ፣ ኣውደ ኣመት ናይ ሎሚ ዓንቲ። ንበይና ዓይነታ። ኣዴታትና ውሕሉላት፣ ጽሩያት፣ ኩሉ ብጽፈት እየን ዘካይድኦ። ኣብ ውሽጢ ክንደይ ደቂቕ ኣዳልያታ? በቃ። ንዕበሉ ሕጂ ነልዕሎ እሞኒ ጠስሚ ንስኺ ሓዝያ፣ ኣነ ኸኣ ነዚ ርግኦ በርበረ። እወ። ናይዞም ደቂ ኣብሳሎም። ዳጋኒንካ? ክብረት ሃበልና። ኣይ፣ ናትኪ እዩ። ይግባኣኪ እንድዩ። ተበሊዕሉ እኮ ኢኻ መሊሰ። ኣጋኒንካ እዩ። ናትኪ፣ ናትኪ። ኣጋኒንካ ቅልጣፈ እያ የሐጉስኒ። ዝወደይ። ልዕሊ ኩሉ ኣጋኒንካ እያ። ቅልጣፈ። ደቀይ። ንዕበሉ። ቅልጣፈኺ የሐጉስኒ። እሞ ጠስሚ ገብረላ ኣለኹ። ሕራይ። ደቀይ። መርሓባ፣ እዋይ የቐንየልና። ሕጂ ኮፍ በል ሕጂ። ኮፍ በል፣ ኮፍ በል። ኣነ ኮንኩን ኮፍ ዝብል፣ ኣነ ደኣ ክሳይ እንዲ። ምሳና እምበር። ኖ፣ ኖ፣ ኖ። ምሳና፣ ምሳና። ንሕና ከምዚኣ ኢልና ኣብዛ ጎንና። ሰይ። እሞ ርግኦ ዶ ክገብረላ? ዋ፣ ክትገብር። ርግኦ ዶ ክገብር? ኣሪታ። ቅድም ዶ ብጠስሚ ክነስተማቕራ? ኣነስ እወ ከምኣ ኸኣ ክብል ጸኒሐ። ሃሪፋትኒ እንድያ ጠስሚ ደላ። ጥራይ ትበልዑ ሸታሕ፣ ኩልኹም? ታሕ፣ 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 ታሕ እንድያ ትብል። ኖ፣ ኖ፣ ርግኦ ክንገብረላ እንዲና። ቅድም ቁሩብ ብጠስሚ ኣስተማቕር ኣቢልና፣ ትንክፍ ኣቢልና። ድሒርና ሽዑ ርግኦ ኸኣ ክንገብረላ። ከምኣ ክንገብር። ሃየ በሉ። ንዑ። በርበረ ምስ መረረና ክዝሕለና ክብል እወ። ንዕኡ ምግባር ይሕሸና። ጨው ሕጂ ኣየድልያን እዩ ማለት ሓጀት። ኣየድልየኩም እዩ። ኣይተድልያን። ሃየ እስከ። ኣንተወይ ስለ ዝገበረትላ። ከኾልሶ ዶ ንኣሮን? ሕረ። ዋይ፣ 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 ሓጀት። ሃፍቲ? ሰይ፣ ሰይ፣ ሰይ። ኣዋይ። ኢዳ ደስካ ክጥዕም። ቀኒኣ ዶ? ሰይ። ቀኒኣ። ቀኒ፣ እወ። ኣኾልስለይ ዝሓፍተይ፣ ኣኾልስለይ ዝሓፍተይ፣ ንማማ ጽገ ነጊራ። ከይተሕለካ። ከየቋይቆ። ከይተቋይቆኒ። ኣዲፈላ ደኣ እምበር። ዓሽ፣ ዓሽ። ክብረት ሃበና፣ ሓጃይተይ። ዋ፣ ሃየ በሉ፣ ሃየ ሕጂ ባዕልና ንብላዕ። ሕረ። ሃየ። እንዲ ደኣ ክጥዕም እዩ። ጥዕም ሃብ። ይበል፣ ይበል። ዓሽ። እዛ ኣብ ቴሌቪዥን ዝሪኣ፣ ኣብ ክሊፕ ዝሪኣ ገዓት ብሌን። ገዓት ብሌን መጺኣትካ። ኣዝያ ካብተን ደስ ዝብላኒ መዓልቲ እያ ሎማዓንቲ ሓጃይተይ። የቐንየለይ። ክብርቲ ኣዴና፣ ኣብ ዘይቀልዓለም ጅግና እንዲኺ። ኣዚና ንፈትወኪ፣ ነኽብረኪ፣ ነድንቐኪ። ብጣዕሚ። ክሳብ ሕጂ ደኺመ ከይበልኪ ትሰርሒ ዘለኺ ሓቂ ድያ? ሓየት ዋዕሮ እንዲኺ። ሓቂ፣ ሓቂ ድያ እዚኣ? ብዘይቀልዓለም። ሓቂ፣ ብዘይቀልዓለም። ሓቂ እያ ናትና። ኩሉ ዝምስክራ፣ ንሕና ንምስክራ፣ ተዓዛባይ ይምስክራ። ሃርሞኒካ ከይሒዝኪ ኣብ ስቴጅ ፋን ፋን ክትብሊ ከለኺ። ኣብ ናይ በዓል ናጽነት መደባት ድዩ? እሰይ። ነጋ ሓወይ ምስኣል ከኣቢ እዩ። ኣሰይ። ዋይ፣ ክትፈኩስ ከዓ ክትጥዕም። ብጣዕሚ። ውይ፣ ግደፎ ደይመጸካ በይኑ። ወላ በይኑ። መማቕርቲ ጠስሚ ሃልይዎ፣ እቲ ጠስሚ ግደፎ ካልእ ዓይነት እንድዩ። ድሓር ምስ ወሰኽናላ እሞ እንታይ እንዳ ክትከውን? እንታይ እያ ክትከውን? ገዓት ብርቱ ከመይ እያ ክትከውን? ጠስሚ ኢኹም ትፈትዉ ከምዛ ዝርኢ ዘለኹ። እወ፣ ጠስሚ ኢና ንፈቱ። ከምዛ ዝርእየኩም ዘለኹ ሲ። ኣነስ ወላ ሓንቲ ይጸልእኒ። ዋይ፣ ዋይ። ዋይ፣ ከምዚ ጌርካ እንዳኸድካ ገዛ ገዛ ደኣ ኣበይ ክጎድል? ሚዛነይ ከጉድል እየ፣ ምግባ ክጎድሎ እየ ኣብኣቱ። ካብዚ እኮ እዩ ምግዳፍ ዝጅመር። ኖ፣ ኖ፣ ግን ክገርመካ ኣሪ ሓወይ፣ እዚ እኽሊ እዚ ጥዕና ኣለዎ። ጎዲለ ዶ? ሓጂ። እዚ እኽሊ እዚ ጥዕና ኣለዎ እምበረይ። ናይ ሓቂ። እቲ ፊኖ እቲ ደምፀናላ። ሕጂ ናይ ኣደ ናይ ወላዲት ነገር ሓላፍነት ኩሉ ግዜ ከቢድ እንድዩ። መቸም ንኹላትካ ክትዕንግል ትጸግብ ኮይኑ እውን ኣይስምዓን እዩ። በቲ ትሰርሕ እሳ ከምዚኣ ከይበል፣ ከምዛ ክትገብርያ ዝጸናሕኪ፣ ንባዕልኺ ከይበልዓክስ ንኹሎም ካሜራ ተኾልሰና ስራሕን ከተኾልስና ጸኒሕኪ። እስከ ከመይ ትገልጽዮ ኣብ እዋን ኣውደ ዓመት፣ ማዕረ ክንደይ ክብደት ኣለዎ እቲ ናይ ኣደ፣ ማዕረ ክንደይ ከ ዕጋበት ትፈጥረልኪ ንዓኺ? ኣደሲ ምግቢ በሊዓ ደይኮነስ ደቃ ተበሊዖም እዩ ዝጸገበት ኮይኑ ዝስምዓ። በሊዕካ ትጸግብ ኣይመስለንን እዩ ኣደ። እወ። ኣደሲ ኩሉ ግዜ ኣውደ ዓመት ጥራይ ዘይኮነ፣ ውላዳ እንኳይ ምስኣ ሃልዩ፣ ደገ እንተልዩ፣ እንተ ደኣ ሓንቲ ነገር ወሲዳ፣ ወይነ ወደይ፣ ወይነ ጓለይ፣ እዛ ኣነ ዝበልዓ ዘለኹ ናባኺ እንተትሓልፍ፣ ኣባኺ እንተትሓልፍ እያ ትብል። ኣውደ ዓመት ከኣ ኣብ ዝኾነ እዋን ውላዳ፣ ኣብ ዝኾነ እዋን፣ ኣውደ ዓመት ግዳይ ኩሉ ሽሻይ ክሳይ ዘብል ኣሎ። ኣብ ዝኾነ እዋን ውላዳ በሊዑ ዝጸግብ ኣይመስላን። ኣይመስላን እዩ ብሓቂ። ኣይመስላን እዩ። ስለዚ ኣብ ዝኾነ እዋን ናይ ኣደ ፍሉይ እዩ። ፍሉይ፣ ፍሉይ። ገዓት ኣብ ብሄረ ብሌን ሰዓት ክንደይ እያ ትብላዕ? ብፍላይ ኣብ ኣውደ ዓመት ግዜ ብሓንሳእ ኢና መስለኒ። ሰዓት ክንደይ እያ ትብላዕ? ኣውደ ዓመት ካብ፣ ብፍላይ ፋሲካ ኣብ ፍርቂ ለይቲ ካብ ቤተ ክርስቲያን ድሕሪ ወዲእካ ወይ ሰዓት 3 እንድሕሪ ወዲእካ እታ ቁራዕ ተሰኽቲታ ኣላ። እወ ምሉእ ለይቲ ካብ ቤተ ክርስቲያን ትሓድር። ከተቐድስ እወ። ተቐድስ ትሓድር። ካብኣ ምጽእ ኢልካ እታ ቁራዕ ኣብኣ ከላ እያ ትስኽተት። እወ ኣብኣ ከላ እያ ትስኽተት። ኣብኣ ከላ ተሰኽቲታ እታ ኣደ ኣይትድቅስን እያ። እታ ቁራዕ ፈሊሓ ሓዊ ክትኣጉድ እያ፣ እቲ ግዜ ክሳይ ግበርዎ። ሓዊ ኣጒዳ፣ ቁራዓ ሰኽቲታ፣ ገዓታ ግዒታ ተስኡ ትብሎ። ቅመሱ ቅመሱ ትብሎ። ምክንያቱ ጾም ዝነበሩ ስለ ዝኾኑ ነቶም ጾመኛታት ንኩሎም ከተብሎም ኣለዎ። ተሲኦም ብሓባር ብባህሪ እዩ፣ ብሓባር እዩ። ኣብ ብሄር ብሊን በይኑ ሰብኣይ ተቐሪቡ ማለት ዘበት። ምስ ደቁ እዩ ዝቕርብ። ምስ ደቁ እዩ። ምስ ደቁ በልዕ። እሳ ኣቑርብ ናፍትን ናፍትን ክትብል ተርክቦ። ጥራይ ዘይኮነሲ በዓልቲ ውሻጠ እያ እሳ መብዛሕትኡ ግዜ። ንድሕሪት ሰኸኽ ትብል እወ። ብዙሕ ግዜ ምስ ሰብኣያ ኣይተቐረብን እያ። ሕጂ ሕጂ ይሓይሽ፣ እናተመሓየሸ ከይድ ኣሎ እምበሪ ኣይቅረባን እየን ምስ ሰብኣያ። ሻታ ተረፍ ተሊኣ ትበልዕ ንሳ። ገዓት ብሄረ ብሊን ኣብ ቁራዕ እያ ትበስል። እወ። ማዕረ ክንደይ ጣዕሚ ኣለዎ ካብቲ ብድስቲ ዝበስል? ሕጂ ክተሕርቐኒ ኢልክ ዲኻ? ርኢኺ እዛ ሌባ። እወ፣ ክተሕርቐኒ። ቁራዕ ኢልክ ከተልዕሊ ስለ ዝጸናሕኪ። ሕጂ ቁራዕ ኩሉ ግዜ እዚ ብምንታይ ክትፈልጥዮ ትኽእል መስለኪ? ሽሮ ኣብ ጻሕሊ ኳዕ ኣቢልኪ ዘበልክያን ሽሮ ኣብ ድስቲ ዝቐረብክያንሲ መልሲ እያ። ሰማይን ምድርን እያ። ስለዚ እታ ቁራዕ ከዓ ከምኣ እያ። ገዓትካ ሓፍታ እንድያ ንጻሕሊ። የግዲ። ሕጂሲ የግዲ። ንድሕሪት መሊሳትክ እኮ እኒኦ ኣውሪዳትክ፣ ጋሻ ኣውሪዳትክ። ብጣዕሚ። እዚስ ኣነ እዛ ገዓት ብልቱግ ከይበላዕኹ ኣይቅስን እየ። ኣጆኻ ሪታ ሓወይ። ኣጆኻ። ሕጂ ሕጂ ሒዝካ። ካብ ስእሊ ንዓኻ ዘይኮና ይኹን ግን ከምዛ ናይ ሎሚ ትግበር። ሕጂተይ። ከምዛ ናይ ሎሚ ጥራይ ኣይትግበር እምበር። ቅሰን ቅሰን ወይ ኣርጎ ዳ ረሲዕናያ እንዲና። ጥዒማትኮ። እሱ ሕሸና። ጥዒማትኮ። ክትፍኩስካ። ርጎ ዳ ደይ መዝሓሊ እዩ። መዝሓሊ እኮ እዩ። በርበረ ከዓ የብዛሕኩልኩም እንድሓን። ጥዑም ኣሎ ወላ በርበረ እዩ። መቸም ዓላ ድያ ወሪዳ ከይትብሉ። ክንደርፍ እንዲና ምስ ወዳና ዳ ክትዕደዝ ማለት እንዲና። ኣነ ምስ በልኩኹም፣ ኣነ ምስ በልኩኹም። ደንጊና። ከላ ደንጊኹም። ሓጂ ብልቱግ ጣዕሙ ክትነግርና ጸኒሕኪ። እንታይ እንታይ? ንሕና እውን ህርፋን ኢና ሃሪፍና ጸኒሕና እሞ ብዘይካ ንገዓት ንምንታይ ይጠቅም? ንቕጫ። ቅጫ። ከምዛ ቅጫ ስገም። እዋ። ጣይታ። ጣይታ ብልቱግ እውን ኣሎ። ወላ ምስ ማሸላ ሓዊስካ ዳርጋ ጣፍ ንሳ እንድያ። ከምዛ ኣብ ከበሳ ጣፍ ትጥቀመላ። ማሸላ ነብላ። ንሳ ከዓ ምስ ጣፍ ምስታ ማሸላ ተብል። እቲ ብጣዕሚ ጽቡቕ እዩ ዝኸውን። ወለሽለሽ እዩ እንታይ ኣለዎ እቲ ጸገም? ላፋ ብዝሒ ይወስድ እዩ። ድሕሪ ላፋ ቁሩብ ውሒድዎ ደረቕ እዩ ዝኸውን። ይደርቕዎ። ማይ ብብዝሒ ስለ ዝወስድ። ሕጂ ኣይብልን እዩ። ስለዚ ሓውን ላፋን እዩ ዝደሊ። ንብላዕ በሉ እዞም ደቀይ እኳ መሳኪን። ንበልዕ ኣለና። ንበልዕ ኣለና። ተብተብ ኣቢልናኪ ከየዳለናኪ። ደሓኒ። ሓጂ። ኣነ ሰረ ከምዚ ኣውደ ዓመት ከዓ ንገዛ ከዓ ኣለይ መለይ ክትብልዮም። ቀዲመኩም ስድራ ቤት? ንኩሎም ኣለይ መለይ ይብለ ጸኒሐ። እወ ንኩሎም ኣለይ መለይ ኢልና። እንድያ ሰዓት ክንደይ? እስኪ ምስ ስድራ ቤትና ከዓ ክተላለየና። ኣነ እኳ ጓል ገዛ ስለ ዝኾንኩ ምስ ስድራ ቤት ሓጂ ከተላለየና፣ ስድራ ቤት ከተላለየና። ስድራ ቤተይ ኣነ ከምዛ ጓለይ ከምታ ሓፍተይ ማለት እየ። ሓደ ብሓደ ኢና። ስለዚ እዚ ዝረኣየኩም ዘሎ እዚ ዓባይ ስእሊ ዘላ በቲ ላዕሊ ክምረቕ ከሎ እያ። ኣብዛ ትሕቲኡ ዘላ ከዓ ተሸፊና ኣላ በታ ክስታይ። ኣብ ዳንነት ዳኛ ኮይኑ ክብል ከሎ ክዳኒ ከሎ እያ። እዚኦም ሰለስተ እዚኦም በዓልቲ ቤቱን ወዱን እዮም። ወዱን እዮም። እዞም ክልተ ፍቑራት ኣብዚኣ ዝረኣይኹም ዘለዉ ከዓ ሓጃይትን ጣዕመን ይበሃሉ። ሕራይ። ይበሃሉ። እቲ ጥቕኡ ዘሎ ሰለስተ ስእሊ ሓደ ዳዊት ይበሃል። ወዲ ሓሙተይ እዩ፣ ምሳይ ዝዓበየ። እቲ ሓደ ተመስገን ይበሃል፣ ወዲ ኣለም ሰገድ። ጌዛጋዓት ሓየ ሓየ ከይበሃለት ከላ። ንሕና እውን በዚ ኣጋጣሚ እዚ ርሑስ በዓል ክንብሎም ንደሊ ንባባ ጣዓመ፣ ንሓኑ ኣብ ዘለዎ ሰላምን ጥዕናን ይሃሉ። ርሑስ ኣውደ ዓመት ክገብረልካ ከዓ ንምነ። ሎሚ ከየፀመናዮ ውዒልና ኣለና ኣውደ ዓመት ንማማ ሓጁ። ቅሰን ኢኻ ሃና ሓወይ። ፅቡቅ። ንሶሊ ምስ ወዳ እውን ከምኡ ርሑስ በዓል ክንብል ንደሊ። ንመላእ ህዝቢ ኤርትራ ከዓ በዚ ኣጋጣሚ እዚ ርሑስ በዓል፣ ኣብ በቤትኩም ኮንኩም ከዓ ነዚ ንቋደሶ ዘለና ገዓት ክትቋደሱ ከዓ ተስፋ ንገብር። ከማና ተስተማቕርዎ ክትህልዉ ከዓ ተስፋ ንገብር። የቐንየልና። ርሑስ በዓል። ፅቡቅ፣ ርሑስ በዓል። ፅቡቅ ሓጂተይ፣ ኣተዓላልያ ከሪማ ክጥዕም ጠስማ ተባሂሉ እንዲ። ሓጂተይ ወለሎ፣ ነዚ ጠስሚ ካበይ ኢኺ ተምፅእዮ? ኢድና ከቆርጥመና ድዩ? ኣነ ብዘይ ገዓትሲ ከምዚ ገይረ ጠስሚ ኣሊኸ፣ ብዘይ ርግኦ፣ ይቕሬታ፣ ብዘይ ርግኦ ከምዚ ገይረ ጠስሚ ኣሊኸ በሊዐ ኣይፈልጥን እየ። ብዙሕ ኣብ ላዕሊ ካብዚ ኣብ ታሕቲ ምስ ርግኦ ዝተሓወሰ እየ ከማን ዝበልዕ። ብባህርያተይሲ ጠስሚ ከምዚ ገይረ ኣይበልዕን እየ። ግን ኢደይ ኣቆርጢምክኒ ኢኺ ሎማዓንቲ ብዘይ ቃል ዓለም። ብጣዕሚ። የቐንየለይ። ዕድመን ጥዕናን ሃብኪ። የቐንየለይ። ካበይ እዩ ዝመፅእ እዚ ጠስሚ እዚ? ኣብዚ ከዓ ገለ ቀመም ትገብሪ ከይትኾኑ፣ ሕጂ ዶ ትገብሪ የብላን፣ ኩላ ምስ ተመኩሮኣስ ብዙሕ። ብጣዕሚ እወ። እቲ ቀመም ኣይተርፍን እንዲ፣ ንኣሽቱ ነገራት ሰው ተብል እንዲኻ። ጠስሚ ካብ ሓሊመንተል እየ ዘምፅእ። ሓሊመንተል። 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 ሓሊመንተል፣ ከረን ክትከይድ ከለኻ ዒላ ብርዕድ ሓሊፍካ ሓሊመንተል ኢኻ ትኣቱ። ሕጂ ኣብቲ ጎቦታት ወይ ከዓ ኣብቲ ደንበ ዝነብሩ ምስ ከብቶም ንሶም እዮም ዝሰዱለይ። ዝዓበኽሉ ከባቢ ይመስለኒ። ዝዓበኹሉ ከባቢ እዩ። ዝተወለድኩሉ፣ ዝዓበኹሉ ካርወረባ እዩ ዝበሃል። ዝተወለድኩሉ ግን ደረቕ እዩ ዝበሃል። ደረቕ። እወ። ሕጂ ደረቕ ካብ ከረን ነስመራ ገፅካ እንዳመፀካ ከለኻ 7 ኪሎ ሜተር ካብ ከረን እያ። ወፂኻ። ቀረባ እያ። ንነጀው እወ። ንየማን ኢኻ ትገድፋ፣ ዓባይ ዓዲ እያ። ዓቢ ቤተክርስትያን ብማዕዶ ዝረአ ኣለዋ። ኣብኡ እየ ተወሊደ። ዝዓበኹሉ ግን እቲ ዓዲ ኣይረአን እዩ። ማለት ካርወረባ በሃል ካብ ሓሊመንተል ንየማን እዩ። በቲ ሩባ ዓቢ ንላዕሊ ገፅካ ምስ ከድካ ንየማን ትጥወ። ስለዚ ኣተዓባብያ ከም ዝመስል። ኣውደ ዓመት ከመይ ትዝክርዮ? ምስ መተዓቢትኺ፣ ምስ መሳቱኺ፣ ሽዑ እቲ እዋን እቲ ምናልባሽ ማለት እየ፣ ክዳን ቀይርካ ከምዚ ኣውደ ዓመት ንሕና ክዳን ምስ ክዳንና ተኸዲንና ንሓድሮ ንኣውደ ዓመት ተባሂሉ ዝግዛእ ክዳን ምጫማና። ከምኡ ነይሩ ዶ? ምጫማና ንሓድር ከምዚ ክትገዝኡልና ከለኹም ንስኹም ወለዲ? ከምኡ እዩ። ከመይ ነይሩ እስከ? ከመይ ትዝክሮ ኣለኪ? መብዛሕትኡ ግዜ መዓስ ትወግሕ ኢኻ ትብል ካብ ቤተክርስትያን ሲ ናብ ዋላ ኣብቲ ጉብዝና እንተለኻስ ብዙሕ ነዚ ገዓት እውን ኣቓልቦ ኣይትህብን ኢኻ። ክትፃወት ከበሮ፣ እቶም መንእሰያት ተኣኻኺብካ ክትውዕል፣ ሒዳለ ዝበሃል ኣሎ። ቅድሚ ፋሲካ ክሳይ ዕንጨይትን ማይን ኣኪብካ ትዳሎ መንእሰያት። ኣብዚ ዕንጨይትን ማይን ኣዳሊኻ ብሓባር ኢኻ ትቕኒ። ብሓባር ወድኻ ጓልካ፣ ከምዚ ናይ ገድሊ እንተበልክዋ ሓይሽ መጋባይ ተትርፍ። ንሱ ሰርሕ ውዕል፣ ንስኻ ክትፃወት ትውዕል ሩባ። ጓይላ፣ እዋ። እዋ፣ ኣብታ ፋዱስ ምስ መፅእካ ተቐርበልካ፣ ትበልዕ፣ ትሰቲ፣ ድሓር ካልኦት መጋቦ ገዲፍካ ከዓ ክትፃወት ከዓ ትኸይድ። ስለዚ ነዚ ኢኻ ትናፍቕ። ድሕሪ ውዳእ ካብዛ ትረኣየካ ዘላ ገዓት ንላዕሊ ሲ እዋ፣ ነቲ ፀወታ ነዚኣ ስዕስዒት። ጓይላ እዩ እዚኣ ዘንፍገካ። ዝናፍቕ ኣነ። ልክዕ። ኣብ መኣዲ ስለ ዘለና እምበር ስለዚ ካብቲ ዝፅወት ዝነበረ እዋ። ጓይላታት ወይ ድማ ደርፍታት ክንሰምዕ ደስ ምበለና፣ ግን መኣዲ ሒዝና ስለ ዘለና ቅድም መኣዲ ከነልዕል ኢና እሞ ድሓር ክንዝክሮ ኢና። ኣብ ጓይላ ብሄረ ብሌን ኣዝዮም ተላሃይትን ሳዕሳዕትን ሙሉእ ለይቲ ሳዕሲዖም ዘይደኽሙ ምዃኖም እዩ ብሓፈሻ ኩሉ ዝዕለል። ዝዕለል። እዛ ክትብልና ዝፀናሕካ እያ። እያ። ዋላ። ኣዝዩ ተናፋቂ ሽልማቱ ኩሉ ዕጥቂ፣ እቲ ኣከዳድና፣ እቲ በትሪ ብዕንቁን ብገለን ተሸለመ እዩ። ብዘይቀልዓለም መሳጢ እዩ። ስለዚ ወላ እቲ ደርፍታት ሓቂ ትኸበሮ እውን ባህ እዩ ዝብለካ ኣይደኽሙን ክትሰምዖ። ኣይደኽሙን፣ ሙሉእ ለይቲ ኣይደኽሙን እዮም። ወናማት። ዝኾነ ስነ ጥበበኛና ብፍላይ ብሄረ ብሌን ዝኾነ ስነ ጥበበኛና ክትሰምዖ ከለኻ ጓይላ ኢና ንፃወት እዩ ዝብለካ። በቃ ኣብቲ ብሄርሲ መራ ናይ ጓይላ፣ ናይ ሳዕስዒት፣ ናይ ደርፊ ልምዲ ኣሎ። ብፍላይ መንእሰያት ኮንካስ፣ ኣብ ንእስነትካሲ ኣዚኻ እተስተማቕረሉ ኮይኑ እዩ ዝስምዓኒ። ብፍላይ ክንሰምዖ ከለና እዋ። እዩ። ሕጂ ወላ ብዕድመ ኣብ ደደረጃኦም ዕድሚኦም ፀፀወትኦም ፈሊኻ ክትዕልሎም ከለኻ ብዝተፈላለዩ ኩነታት ሲ ጓይላ ጌርና ኣነ ተፃዊትና ሓባር ኣብ ጓይላ ሩባ ክመፅእ። ኮይንና እዮም ዝብሉ እሞ ብጣዕሚ እዩ ዘቕንኣካ ንእስነቶም። ሕጂ ወላ እቲ ሓደ ደረጃ፣ ኣብ ሓደ ዕድመ ክሊ ዘለኻ እዋ። ብሓደ ትውዕል፣ ብሓደ ትፃወት፣ ብሓደ ተንኮበት ዓብ እንፂፍካ ኢኻ ትሓድር። እዋ። ከምዚ እንዳገበርካ ግን እቲ ትሕቴኻ ዘሎ ከዓ ልክዕ ንዓኻ ምሳኻ ክፃወት እዩ ዝውዕል። እዋ። ምሳኻ ይፃወት። ኣብቲ ክሳይ፣ ኣብቲ ጓይላ ሕልኽልኽ ክብል ምሳኻ። እዋ። ስለዚ ይመሃር፣ ምስቶም ይመሃር፣ ቀዳሞት ነቲ ባህሊ እዋ። ይመሃሮ ኣሎ። እንዳተማሃሮ እዩ ዝኸይድ፣ ቀዳሞት እንዳወረሶ። እዋ። እንዳረአና ዓብና፣ ንዓና ከዓ ከምኡ እንዳረኣዩ የዕብዮምና ማለት እዩ። እዋ፣ ኣሬታ። እዋ፣ ብጣዕሚ። ተመስገን ጸጊብና። ዋ። ሕጂ ብዘይ ቀልዓለም በቃ ካልእ ናይ ዋይ፣ መወዳእታ። ዋይ፣ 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 ድሕሪ ናይ ተመስገን እያ። መወዳእታ። ድሕሪ ተመስገን ናይ ኣደ። ዋ፣ ዋ። ናይ ኣደ። ራኪተይ፣ እንታይ መዛዘሚ። ዝተረፈ በሊ፣ ናይ ዮሃና መልእኽቲ ዝተረፈ፣ እወ፣ ንሓጄ፣ ምስዚ ምቁር ጣዕሚ ዘለዎ በሊዕካ ዘይጽገብ ገዓትኪ፣ ምስቲ ብሩህ ገጽኪ፣ ብሩህ ፍሽኽታኺ፣ ከምኡ እውን ርሑብ ዝኾነ ቤትኪ ኢኺ ተቐቢልክና እሞ ኣዚና ኢና ነመስግነኪ። ክብረት ይሃበልና። ብጣዕሚ ኢና ነመስግነኪ። ርሑስ በዓል ክኾነልኪ። ምስ መላእ ስድራ ቤትኪ፣ ምስ ኩሎም ፈተውትኺ፣ ምስ ደቅኺ፣ ምስ ኩሎም፣ ሓኑ ሓደ ኣይኮነን ሕጂ። ካልኣይ ሓዊ ምጽኢ እዩ። ስለዚ ምስ ደቅኺ ኢና ንብል፣ ሰሊሙና ኣላ፣ ኩሎም ኣለዉ። ስለዚ ምስ ኩሎም ፈተውትኺ፣ መተዓብይትኺ ርሑስ በዓል ክኾነልኪ ንምነየልኪ። ኣብ መወዳእታ ዕድል ክንበኪ ኢና፣ ናይ ዮሃና መልእኽቲ ክትቢ። ቅድሚኡ ግን፣ እዚ ዕላልኪ እውን ኣዝዩ እዩ መሳጢ፣ ባህ እዩ ዝብል ኣሪታ ሓወይ። ኣዝዩ፣ ኣዝዩ። ሓፂርና ከማን ሰዓታት። ብጣዕሚ። ሓፂርና ሰዓታት። ህድሞና ነባሪት ድማ ዓበይቲ ስነ ጥበበኛታት ዓዲማ ዕላል ንገብር ኢና። ተዓዘብትና እውን ይከታተልዎ እዮም። ስለዚ ዝኸበርኩም ተኸታተልትና፣ ኣብቲ ኩሉ ግዜ እነዳልዎ ናይ ዓበይቲ ስነ ጥበበኛታት መደብና ንሓጂ እውን ዓዲምና ክነዕልላ ምዃንና በዚ ኣጋጣሚ እዚ ቃል ክንኣትወልኩም ንደሊ። ኣብ ዝቕጽል መደብ ብኻልእ ክንራኸብ ኢና። ቅድሚኡ ግን ንሓጂ ናይ ዮሃና መልእኽቲ ክንባ፣ ንሕና እውን ዮሃና መልእኽቲ ሂብና ካብኡ መደብና ክንዓጺ ኢና። ጽቡቕ። ሓጂ ኣዚና ኢና ነመስግን። ክብረት ሃብልና ብዘይ ቀልዓለም። ብጣዕሚ። ኣብ ሓጺር ግዜ ንምንታይ ንመጻእ ከለና ከይነገርና ከየዕለልና ኢና መጺና። ሕጽር ዝበለ መደብ ሓሲብናዮ እሞ ምቁር ዝኾነ ምግብን ዕላል ከዓ ብዘይ ቀልዓለም። እዚ ዕላል እዚ ኣብ ዝሰፍሐ መድረኽ ወይ ድማ ስቴጅ ኢኻ ትደልዮ። ስለዚ ከም ዝራካ ሓፍተይ ክትብሎ ጽንሐት ክህልወና እዩ። ንኹሎም ፈተውትኺ፣ መተዓብይትኺ፣ ካብ ግዜ ንእስነትኪ፣ ብሓፈሻ ኩሎም መጋድልትኺ፣ ነዚ ኩሉ ኣስቤዛ ብኔው ኮይኖም ዝሰዱልኪ ዓንተወይ እውን ኣዕሊልከና ነይርኪ እሞ፣ እስከ ንኹሉ ሰብ ኣብ ውሽጢ ሃገርና ወፃእን ዘሎ ባዕልኺ ርሑስ በዓል ክትብልና ምስ ጉጅለ ባህልኺ ኩሎም ብሓፈሻ። የቐንየለይ። የቐንየለይ። ነዚ ኣኽብሮት ሂብኩም ናባይ ምምጻኹም የቐንየለይ። ኣነ እኳ ከምዚ ኣይኮንኩን ሓሲበ፣ ከም ሓቂ፣ ክበጽሑኒ፣ ናይ ፋሲካ ርሑስ በዓል ክብሉኒ፣ ምስዛ ጓለይ ብፍላይ ኢለ እየ ሓሲበ ነይረ። ብሰፊሑ ከዓ ኣዘንጊዕኩምኒ። ኣነ ኣብዚ ደረጃ እዚ ምብጻሐይ ዕድለኛ እየ። ወደይ ምስ በዓል ቤቱ ምስ ወዱ ዮሃና ብሎም። ምስ በዓል ቤተይ እቶም ዝፈትዎም ስድራ ቤተይ ንዳዊት፣ ንብምልኦም ኣብ ኣዲስ ኣበባ ዘለዉ ናብ ደገ ዘለዉ ብምልኦም ርሑስ ኣውደ ዓመት፣ ርሑስ ኣውደ ዓመት ንብምልኡ ህዝቢ ኤርትራ። ንመተዓቢተይ፣ መተዓቢተይ እኳ ነካሉ ራይሲ ልውሽ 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 ሰንኮም ሪኮቶክ እንከልዲት ኣዋኸ ኸፈር ሕሪት ተኪስ ዲነ ናን ላሪ እንተ እብልክ ቁየ ግን እንተርግን ኒንና ድከሪ እንተርግን ኒንና እንተርግን እንተ እብልክ ግን ኣንቋ ናትክ ይስነን ይወለልድ ክቢድና ኸር ለጢድና ኸር ናትክ እጅ በዓል እጅ ባሕሪ ብይነት የኩም እንከለኩም። ብዝኾነ እዛ ቋንቋ ቀይር ኣቢለያ እንደ ጸኒሐ። ጽቡቕ ጥዑም እንዲ ክንብለክ እናበልና ኢና። ነቶም መተዓቢተይሲ እተን ንንእሽተይ ዝህቦም ዝጸናሕኩ ገዓት ንዓኣን እስከ ብቋንቋኦም ኢለ እየ ቀይረ ጸኒሐ። ሕጂ ኸዓ ንብምሉኡ ህዝቢ ኤርትራ ርሑስ ኣውደ ዓመት ክገብረልና ይምነ። ምሳኻትኩም ንኹሉ ህዝቢ ኤርትራ ነዚ ደጀን ናትና እንተበልክዎም ይሕሸኒ ሰራዊትና ደጀን ደጀን ናትና ንዕኦም ከዓ ብዝያዳ ርሑስ ኣውደ ዓመት ንኹልና ንዓመታ ከምዛ እዋን ብሰላም ከጽንሓና ከዓ ንምነ። ኣሜን ሓጂ ኣሜን። የቐንየልና ክብረት ሃበልና ሕጂ ዕድመን ጥዕናን ይሃብኪ። ባህር ኣዴኺ ብዘይ ቀልዓለም ኣብ ኩሉ ኣብ ገድሊ ኣብ ጥበብ ክሳብ ኣብዚ ሰዓት እዚ ከዓ ደኺመ ከይበልካ ሕጂ እውን ካብቲ ናይ ደርፊ ውፅእ ኢልክን እውን ናብ ናይ ፊልም ብሄረ ብሌን ኣብ ኤርቲቪ ዝዝርጋሕ መደብ ትሰርሒ ኣለኺ ወፊርኪ ቀኒኺ ኣብ ምዕቃብ ናይቲ ቋንቋን ናይቲ ባህልን እውን ትፃወትዮ ዘለኺ ተራ መሪሕ ተራ እሞ ዕድመን ጥዕናን ይሃብኪ። ኣጆኺ ኣለና ኣብ ጎንኺ ከዓ ንሕና ደቅኺ። ይኣምነለይ። ኩሉ ሰብ ክሕግዘኪ ድልው እዩ ብኣኺ ኩርዓት ስለ ዝኾንና። የቐንየለይ እዞም ደቀይ። እዚኣ ናይ መን ረኸባ እዚኣ ዕድለኛ ስለ ዝኾንኩ ጥራሕ። ንሕና ኢና ዕድለኛታት ማሚቕና። ንግሆ ምድሪ ከመይ ዝበለ ገዓት ንግሆ ኣውደ ዓመት ምድሪ ከምዚ ዓይነት ቁርሲ ቆሪስና ንኸይድ ኣለና። ኣይ ኣብ ገዛኹም ብላዕ ኣቢልኩም መፂኩም ከም ከምዚ ዘምገደፍኩም። ብኣኺ ኢና ጀሚርና። ቀልጢፍና ርእየ ኣለኹ በላልዓኹም። ትጠስሚ እንዲኹም ሃቢልና። ክብህ ኢልና ጠስሚ። ደጊምና ንመላእ ህዝቢ ኤርትራ ኣብ ውሽጢ ሃገርና ወፃኢ ብምዃን ነዚ መደብ እዚ ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልትና ምስ ባህር ኣዴና ስነ ጥበበኛ ሓጃይት መንደል ሙቕ ዝኾነ ሓፂር ዕላል እዩ እሞ ብዘይ ቀልዓለም ኣብ ስቱድዮ ዓዲምና ነዊሕ ሸፈነ ዘለዎ ዕላል ክነዕልላ እዩ እቲ መደብ ናትና። ስለ ምክትታልኩም ኣዚና ነመስግን። ልዕሊ ኩሉ ድማ ንጅግና ሓይልታት ምክልኻል ዋልታ ሃገር ሃገር ኣፅኒዑ ዘሎ ኣብዚ ዝመፅእ ዘሎ እዋናት ብሰላም ናብ ቤቱ ዝምለሰሉን ዘዕርፈሉን ግዜ ይግበረልና። ዓመተ ምትሕቁቃፍ ይግበረልና። ዝወፈሩ ሰላም ይምለሰልና። ዝሓመሙ እውን ከካብ ዘለዎ ሓውዮም ንቤቶም ዝምለሱሉ ይግበረልና። የቐንየልና ስለ ምክትታልኩም ኣዚና ነመስግን። ምስ ቀረፅቲ ካሜራማን ነጋሲ ከምኡ ድማ ዘማዲ ሓወይ ምስ መላእ ስድራ ቤትኩም ሄሪ ፕሮዳክሽን ማናጀር ህድሞና ቲምን ርሑስ በዓል ኤዲተራትና ከዓ ንኩልኽን ኣብ ዘለኹም ኣስተማቕርዎ ዝብል ዓመት ክብረት ሃበልና። ሕጉሳት ኣለና ምሳኹም ከም ዝወዓልና። የቐንየልና። ሕጂ ርሑስ በዓለ ፋሲካ ግበረልና። ርሑስ በዓለ ፋሲካ። ርሑስ በዓለ ፋሲካ። ሓጂ ማዕረ። የቐንየልና። ኣዚና ነመስግነካ ሓጂ። የቐንየልና።